ወድሰብ ኣታ ግዜ እንታይ ጸቀምካ ፍቕሪ ዘይትወልድ ውሉድን ወላድን ከም ሓውት እናድድ ንሓውን ንሓፍትን ሰላም ዘይተሳድድ እንታይ በዲልናካ መሊስካ ትገድድ ወሪድኒ ግዜ እንታይ ባይ ትፅጉዑ ቢራታ ሰቲኹም ባዕልኹም ትናጉዑ ዓለም ዘውነን ክማ ይመስለኩም ብሓንቲ ኢትኩም ተጣቕዑ ብሰላም ጀንቢርኩም ብስፊዕ ትቋማጥዑ እንታይ ገልኩም ግዜ ኣባይ ትፅጉዑ እዚዘይ ንፅጋዕ ግዜ በለና እንደመልስ ሰንበት ዝተመርዓዊ ሰብ ቃል ኪዳን ሶኑ እተፍርስ ሰላም ዝነበሮም ከም ከልቢ ተናፍስ ኣታ ግዜ ይኣኽለና ኣባህጅስ ኣነ ግዜ ከም ቀደመይ ይዓርብ ይመሲ እጅ ክረፍዓካ በዚ ዓባይ መርሲ ከም ቀደመይ ዘለኹ ዘይብለይ ከሳሲ ኣብ ቀደምካ ዳ ተመለስ ከይተቐየርካ ፈልሲ ኣልኮል ያዋፃእካኒ ማይካ ስተ ማይካ ከሳሲ ኣታ ግዜ ንስኻ መፂእካ ፋሕፋሕ ኣቢልካዮ ኣልኮል ነረእኹማይ ከመይ ኣቢሎ ክሰትዮ ገንዘበይ ተወድዩ ንምንታይ ክዓድዮ እዋ ኣልኮል ከሰታኻ ስባ የለንካ ዕዮ ኣነ ግዜ ወጊሐ ዝዓይርብ መሳይ ተቐዳደም ፅባሕ ከይትርብርብ ሎሚ ብንእስነትካ መንበሪትካ መንበሪኻ ደርልጥ ኣታ መንእሰይ ወለዶ ቑሩ ክስከበል ሕዝብ ስራሕ ዘይትወፍር ኣልኮል ካብተቃሙት ፅባሕ ትኾኖ የእቲኸየ ዘብድምት ኣብራኽካ ተዓፂፈን ምስ በልካ ዕምትምት ሕጂ ጣሕስብ ንድሕሪት ንቕድሜት መሬት ከይመስየ ከይበለፅ ልምትምት ኣታ ወዲ ሰብ ዘይትገብር ጠባይ እንታይ ገበድኩኻ ትፅጋዓኒ ናባይ ተጠቀመሉ ይሓልፈካሎ ግዜ እናበልካ ግዜ ሻባይ እርከን ከይርከበ ከይትራገም ንዓይ ኣቦታትካ ከለዉ እዚኣ ግዜ ነይራ ኣዴታትካ ከለዋ እዚኣ ግዜ ነይራ ግዜ ትብለንስ መዓስ ተቐይራ ግን እንታይ እሞ ኩሉ የማርራ ደቂ ሰባት ተቐይሩ ሓደራ ኣብ ግዜ ትፀጉዑ ነፍስኹም እመኑ ጸሎትኩም ጌርኩም ኣብ ፈጣሪ ለምኑ እንተኣምሩ ኣኺሉዩ ዝመስል ዘበኑ ኣብ ኣምላኽ ተመለሱ ቐጥፉ ይሓኑ ግዜን ወዲ ሰብን ፀሓፍን ገጣምን ማቴዎስ ክስተ